ኢሳያስ ነቢይ ዝተነበዮ ትንቢት ኢና ንዝክር እቲ ኣብ ድነሞትን ኣብ ደበንገረን ኣብ ጸልማትን ዝነብር ህዝቢ ብርሃን ረአየ። ስለዚ ክርስቶስ ብርሃንና ምዃኑ እንተደኣ ፈሊጥና ኣሚንና ብብርሃን ኢና እንመላለስ። ሰብ ንብጻዩ ከፍቅር እንከሎ ንኣምላኹ የፍቅር፣ ሰብ ንብጻዩ ክጸልእ እንከሎ ከዓ ምስ ኣምላኹ ይበኣስ። ከመይ ነቲ ዝሪኦ ብጻዩ ዘየፍቀረ ነቲ ዘይሪኦ ኣምላኽ ከፍቅር ስለ ዘይክእል እምበርከስ ክርስቶስ ዝነብሮ ቦታ ኣብ ፍቕሪ እዩ። ኣብቶም ዝተናዓቑ ሰባት እዩ። ኣብቶም ብሓቂ ሓገዝና ዝደልዩ ሰባት እዩ። ብዙሕ ግዜ ንክርስቶስ ረጊጽናዮ ንመጽእ እነመን ንክርስቶስ ክንረክብ ክርስቶስ ረጊጽካ ክርስቶስ ክትረክብ ኣይትኽእልን ኢኻ። ነቲ ሓገዝና ዝደሊ ሰብ ረጊጽና ኣብ ቤት መቕደሱ መጺእና ንክርስቶስ ንኣምን ኢና እንተበልና ኣይከውንን እዩ። ስለዚ መጀመርያ ነንሕድሕድና ኣሕዋት ክንከውን ይግባአና፣ ነንሕድሕድና ክንከባበር ይግባአና፣ ነንሕድሕድና ብሓቂ ክንፋቐር ኣለውና። ፍቕሪ ዘለዎ ክርስቶስ ኣሎ፣ ፍቕሪ ዘይብሉ ግን ክርስቶስ እዩ። ስለዚ እምበኣር ነዞም ደቂ መዛሙርቲ ዘርአዮም ነገር እዚ እዩ። ሕያውነቱ፣ ትሕትናኡ፣ ኣገልግሎቱ፣ ፍቕሩ እዩ ገሊጹሎም። ንሱ ከዓ ንሳቶም እውን ክነብርዎ እሞ ንኻልኦት ብኡኡ መልክዕ ክመርሑ ምእንቲ እዩ። ስለዚ ናብዚ ቤት መቕደስ እዚ መጺና ዘለና እንታይ ደሊና ኢና? ግልጽ ኢሉ ጠመቶም እንታይ ትደልዩ ኣለኹም ድማ በሎም። እስኪ ሎሚ ንስኻትኩም ንሕና እንታይ ንደሊ ኣለና? እንታይ ደሊኹም መጺኹም? ንመን ደሊኹም መጺኹም? ዝሓቶ እዚኣ ሓተና ኣሎ ክርስቶስ፣ ይጥምተና ኣሎ፣ ይፈልጠና እዩ ንኹሉና። በበስማትና ይፈልጠና፣ ኩነትና ይፈልጠና፣ ኣበይ ከም ዝጸናሕና ይፈልጠና፣ ቅድሚ ናብዚ ምምጻና ኣበይ ከም ዝነበርና ይፈልጠና፣ ርኢዩና እዩ። በይነ መንገዲ ከም ዝሓለፍና ይፈልጥ እዩ። ምክንያቱ ንናትናኤል ገና ኣብ እግሮኦም ከለኻ ርኤካ፣ ንኣና ኸ ኣበይ ከለና ይርኢና፣ ብኸመይ ረኺቡና። ስለዚ ንነብሲ ወከፍና መልክዕና ይነግረና እዩ፣ እንታይነትና ይነግረና እዩ፣ መንምዃንና ይነግረና እዩ። ብሓቂ እቲ ኣበር ዘይብሎ ሓጢኣት ዘይብሉ እስራኤላዊ ክብል መስኪሩሉ ክርስቶስ ንናትናኤል። ኣበይ ትፈልጠኒ ገና ኣብ እግሮኦም ከለኻ ርኤካ መምህር፣ ንስኻ ጎይታ ኢኻ፣ ንስኻ ንጉስ ኢኻ። ኣብ እግሮኦም ርኤካ ስለ ዝበልኩኻ ኣሚንካ። ኣረ ገና ካብኡ ዝዓቢ ክትርኢ ኢኻ። ሰማያት ክኽፈት መላእኽቲ ድማ ክወርዱን ክድይቡን ክትርኢ ኢኻ። ስለዚ ሎሚ ንሕና ኣብዚ ምድሪ እዚ ክንነብር ኣይኮንናን ተፈጢርና። ሰማይ እዩ ስፍራና። ስለዚ ሰማይ ክንድይብ ሰማይ ዝኸፍት ጎይታ ሞንሱ ከዓ ኣብ ላዕሊ ተቐሚጡ መላእኽቲ ከዓ ክድይቡን ክወርዱን ክንርኢ እዩ። በዚ ምኽንያት እዚ እምበኣር ንዓ ሰዓበኒ ንዒ ሰዓብኒ ይብለና። ንዓ ሰዓበኒ ንዒ ሰዓብኒ ናበይ? እቲ ዝኸደ ክርስቶስ መንገዱ ናብ ጎልጎታ እዩ፣ ናብ ቀራንዮ እዩ። ጉዕዞ ናይ ክርስቶስ ናብ ቀራንዮ እዩ፣ ንኽስቀል እዩ። ስለዚ ንኽስቀል ግን ንዓ ሰዓበኒ ይብለና። ምእንቲ ክንስቀል እዩ፣ ካልእ ኣይኮነን። ምእንቲ ክንስቀል እሞ ምስኡ ከዓ ክንከብር ምእንቲ እዩ፣ ምስኡ ከዓ ክንትንስእ ምእንቲ እዩ። ብዙሕ ግዜ መስቀል ኣይንፈትውን ኢና። ንመስቀል ብብዙሕ መልክዕ ተጸይፍናዮ ኣሎና፣ ርሒቕናዮ ኣሎና። ግን ብዘይ መስቀል ግን ኣይነድሐንን ኢና፣ ብዘይ መስቀል ግን ኣይክንከብርን ኢና። ስለዚ ብመስቀል ክንሓልፍ ክርስቶስ መስቀል ተሰኪሙ ንቐራንዮ ደይቡ እዩ። ንሕና እውን ሰዓበኒ ክብለና ከሎ ሰዓብኒ ክብለና ከሎ መስቀል ተሰኪምና ንኽንስቅሎ እዩ። እቲ ንዓይ ክስዕብ ዝደሊ ገዛ ርእሱ ይመንን መስቀሉ ይሰከም ይከተለኒ። ግን ንሕና ብዘይ መስቀል ግን ስዕቦ ንደሊ ኣሎና ንክርስቶስ ኣይከውንን። ግን ብዘይ መስቀል ብምንም ተኣምር ንክርስቶስ ክንስዕቦ እንደለን
نايز الزمن زي ولدوغن بزي مسكال كبلصق يدلي بزي مسكال كخبر يدلي بزي مسكال كقدس يدلي غنا يكون ابي حماماتو كنساتف كنحمم علونا منياتو بحمام كنحلف كلنا ترجم علو حمام سقاي ترجم علو مكرات ترجم علو وردت ترجم علو مخنياتو كريستوس كله فلابيسو ስለዝሆነ بو نحلف كلنا نخنكبر على يكون سلازي لومي نعا سعابني نعي سعابني نعا رأي نعي رأي أرتي دورها ورياتون نعو خنسمع كنزلونا مناتو موسى كما يزبل نبي تنسيه وتنسيه نعو سمعوه يبل እግዚአብሔር አቦ ድማ እትዝፈቱ ወደይ ዝዩ ንዑ ስምዕዎ ኣብ ሩባ ዮርዳኖስ ኣብ ደብረ ታቦር ቃሉ ክንሰምዕ ህይወት ክንረክብ ንዘለዓለም ከዓ ክንነብር እሞ እግዚአብሔር አምላክ ብምጽአቱ ቀዳማይ ምጽአቱ ነፍስ ወከፍና ድሕነት ኣብ ካልኣይ ምጽአቱ ከዓ በትዝገበርናዮ ፍርዲ ስለዘሎና ኣብ ነፍስ ወከፍ ዕለት ነቲ ጎይታ ተቐቢልና ክንክእል ጸግኡ የብዝሓልና